ቴሌቪዥን ከማን ሕጂ ኣለዎ። እወ፣ ሰለ እዚኣ ዲቪዥን እኳ ተሰኣላ። ናይ ቴሌቪዥን እያ እኳ እታ ስእሊ። ሕጂ ኣብዚኣ እንታይ እየ ደልየ መሲልካ ወዘመን? ንእግረ መገድኻ ሲ። እወ። ንኣብነት ኣብዚኣ ሲ ብእምነት መስመር ኣሎ በዚኣ። እወ። ክሕግዘካ። እወ። ብእምነት ወዲ መስመር ኣሎ እዚኣ። እዚ ተስፋ ገርግሽ ክፍላይ እዩ። እወ፣ እሞ እሱ ሌላ። ብእምነት ወዲ መስመር ኣሎ እዚኣ። እወ፣ ገዛኢ እዩ እዚ። ገዛኢ ወተኪ። ኢዮብ ወዲ ኣርኣያ ሓኪም እዩ። እወ፣ ፍስሃ ገረዝጊ። ፍስሃ እዩ። እዚ ግርማይ ወልደኣብ እዩ። እዚ ኸኣ ኣነ እየ። ዘመድ፣ እዚ ኸኣ ኣቦኻ ማለት እዩ። እዚ ኸኣ ሚካኤል ወልደኣብ ማለት እዩ። ኣብዚ ኣለኻ ንስኻ። ሕጂ ኢዮብ ክፍላይ ደሃይ እዞም ክልተ ሰባት እዚኣቶም ብጣዕሚ ሓያላት ሰባት እዮም ነይሮም ኣብ ፖለቲክስ ከማን ናይ ኤርትራ። እዝን እዝን። ዋ። ገዛእን መን ኢኻ ትብሎ? እዚ ኢዮብ ክፍላይ ኢዮብ ዝበሃል። ክፍላይ። እዚኦም ኣብዚ 75 ደርግ ኣብ ስልጣን ምስ መጸ እዚ ገዛእ ወተኬ። ንምዝማት ገለመታት መደብ ምሽ ነይሩ? እዚ ትበቕዖ ገዛእ እዩ። ገዛእ ተኬ ይበሃል። እዚ የትምህርቲ ዘመቻ ዝነበረሉ። የትምህርቲ ዘመቻ ዝነበረሉ። እዞም ክልተ ሰባት እዚኣቶም ኣብዛ ቤት ትምህርቲ ገዛ ከነሻ። የግዕዝና መምህር ዘመቻ። በቃ። እዞም ክልተ ሰባት እዚኣቶም ኣብዛ ቤት ትምህርቲ ኢሳቅ ተወልደ መድህን በቃ ንኩሉ እቲ ተምሃራይ ኤርትራዊ ኣኪቦም መደረ ደስምዑ ሰባት እዮም እዞም ክልተ ሰባት እዚኣቶም። ገዛእ ተኬን ኢዮብ ክፍላይ። በቃ ንኸይከይድ፣ በቃ ብዛዕባ ሃገራውነት ንሕሰብ፣ ክንከይድ የብልናን። ኩሉ እዚ መልእኽትታት ኣመሓላሊፎም እዮም። በቃ ኣብቲ ተምሃራይ፣ በቃ ኣብቲ ተምሃራይ እወ። ብድሕሪኡ እወ፣ ኢዮብ ንኽስቶ እዩ ከይዱ፣ ንኢትዮጵያ እዩ ከይዱ። ገዛኢ ኸኣ ናብ መን ኢኻ ትብሎ ከይዱ፣ ንጀብሃ ከይዱ ማለት እዩ። ኢዮብ ኣጠፋፍኡ ፍሉጥ ኣይኮነን። ሽዑ እዞም እንታይ ኢኻ ትብሎ ዝነበረ ቀይ ሽብር እዮም ጠፊኦም። በቃ ኸላስ ኣጠፋፍኡ ዘይፍለጥ፣ በቃ ከምዚ ዓዊልካ ዘይብኮዮ ሞት ሕጹይ። ስእሊ ካብ ሽሕ ቃል ንላዕሊ እዩ። እዚ ሕጂ ኣብ እንዳ ኦቶ ቢልያርዶ ዝተረሸነ እዩ። ሳይ ገረዝጌር። ሳይ ገረዝጌር። እዚ ብእምነት ኣብ ሜዳ ወዲ መስመር፣ ዋ። ሚካኤለ ኣብ ሜዳ ተሰዊኡ። ዮሴፍ ተጋዲሉ ኣትዩ፣ ግርማይ ተሰዊኡ። እዚ እንዳ ኦቶ ቢልያርዶ። ግርማይ ወዲ ከበደ ድዩ? ወዲ ወልደኣብ እዩ። ወዲ ግርማይ ወልደኣብ ኮይኑ፣ እዋ። እዚ ፍስሃየ ዝበልካ ዓዲ። ፍስሃየ ገረዝጌር፣ ዋ። ረሺኖም ኣብታ እንዳ ኦቶ ቢልያርዶ፣ ኢዮብ ኣርኣያ ኣሎ። እዚ ኸኣ ኣሎ። ዓዲ ቃልሲ እዩ። ዓዲ ቃልሲ እዩ። ሕጂ ሓፈሻዊ ኣነሲ ብኸምዚ እየ ገልጾ ዝኽእል። ብዙሓት ስዉኣት እዮም ዘለውዎ ደቦዚቶ። ኣብ ነፍሲ ወከፍ ሪጋ ዳርጋ ሓሙሽተ ወይ ሽዱሽተ ስዉእ ዘይብሉ ሪጋ የለን ማለት እዩ። ናይ ሓርበኛታት ቦታ እዩ። ብዙሓት ተሰዊኦም እዮም። ሕጂ እውን ገና ዝቕጽሉ ዘለዉ እዮም ማለት እዩ። በቃ ኣብቲ ሃገራዊ ኣገልግሎት ንብሎ ዘለና ዝቕጽል ዘሎ ኩሉ በቃ ኸላስ። ህዝቢ ኤርትራ ከዓ ምዃን ካብ ውትድርና መዓስ ጠጠው ክብል ከዓ ኣይክእልን፣ ትስጋት እንዲ። ጸላእ እንተ ሃልዩካሲ ግድነት እዩ። ብጣዕሚ ጽቡቕ ዛንታ እዩ። እቲ ቦታ፣ እቲ ከባቢ ከምዚ ክንገልጾ ጸኒሕናስ፣ ካብ ግዜ መግዛእቲ ኣትሒዝካ ስጋብ ሕጂ ሲ ኣሎ፣ እቲ ቅርሲስ ኣሎ። እቲ ኤርትራውነት እውን ብሓያል መንፈስ ከዓ ይቕጽል ኣሎ። እዚ ንሪኦ ዘለና ሕጂ እንታይ እንተኢልናስ ቦታ መስዋእቲ እዩ። ኣበይ ዝተበልካ ተሰዊኡ፣ ኣበይ ዝተበልካ ከምዚ ኮይኑ፣ ኣበይ ዝተበልካ ተረሺኑ፣ ዝበዝሕ ከማን ናብቲ ኣሽሙ ዝኸደስ ኣይነበረን። ስለዚ ክረአ ከሎ እዚ ብከባቢ እቲ ዶክመንት ሒዝዎ ዘሎ ሓያል ካብ ግዜ ጥልያን ኣትሒዝካ ማዕረ ክንደይ ኤርትራውያን ኣብ ኢትዮጵያ ውሽጢ ኣትዮም። ሕጂ ኢትዮጵያ ተገዛእና እዮም ዝብሉ። ኢትዮጵያ ግን ከም ተገዝኡ ነርካ ናይ ሲዳማ፣ ሪኢኻ ኢኻ ሲዳማ ጋላ ኣድሚኒስትሬሽን ዝብል። ዋላ እዞም ስንኩላን ደቂ ደቦይቶ እኳ መብዛሕቶም ንኢትዮጵያ ከይዶም ዓሳክር ናይ ክስታይ ኮይኖም ማለት እዩ። ዓሳክር ናይ ጥልያን ኮይኖም ሲ፣ በቃ ኣብቲ ወራር ናይ 35 ክሳብ 40 ዝነበረ ዝተወግኡ እዮም ገሊኦም ማለት እዩ። ጃንሆይ ከሃዲሙ ከይዱ ሽዑ። እወ፣ ከይዱ እንድዩ ሽዑ ደኣ፣ እወ፣ ተሓቢኡ እንድዩ። ስለዚ እዚ ኤርትራዊ ዋላ እቲ ቃልሲ ዝግበር ዝነበረ እቲ ሓርበኛ ሲ ናይ ኤርትራ እዩ ሲ ዓብዪ ነይሩ ማለት እዩ ክንብል ንኽእል። ሓቂ ዶ? እዋ፣ እሱ ጥራሕ ኣይኮነን። ሕጂ ንኣብነት ሲ፣ ክትነብር ሲ ከም ዝበሎ ክትቃለስ ኣለካ። ንኣብነት፣ ቅድሚ ሕጂ ዘዕለልኩኻ ሲ፣ ናይ ኣሉላ ተጋሩ ከም ጅግና ጀነራል ክቆጽርዎ ክእሉ። ኣብ ኤርትራ መጺኻ ግን ግፍዐኛ ኢና ንብሎ ንሕና። ምኽንያቱ ስጋዕ መሬት ሓባብ ወላ መሬት ኩናማን መራን ደንደደ ሰብኣይ እዩ። ሕጂ ገርመኩም ኣብ ናይ ኣሉላ ግዜ ሲ ኣብ ብምሉእ ህዝቢ ኤርትራ ዘይምትእምማን ተፈጢሩ ነይሩ። እወ። ከምቲ ንመንግስቱ ሃይለማርያም መጺኡ ኢልካ ክትዛረብ ዘይትኽእል ነበርካ ወዲ ዑስማን። መንጌተ መጺኡ ኣስመራ ሲ፣ ኣስመራ መጺኡ ኣሎ ትብል? ትብል ነበር። ክትጠፍእ ዶ ኮይንካ? ዋ። ልክዕ ከምኡ እዩ ነይሩ እቲ እዋን። ዋ። ሕጂ ኣብዚ ናይዞም ትግረ ማለት እዩ። እንታይ ኣኸባር ኣለዎ ገለ ብሎ። ወላይ ኣሉላ ሜጣ ቤለው ይብሎ። ኣሉላ። ኣሉላስ መጺኡ ኣሎ ኢሎሞ ይብሎ። ተኻ ትቕብል ኣቢሉ ማን ቤለው ይብሎ። መን ኢሉካ ምምጽኡ መንግስቱ ሃይለማርያም እንተኢልካ ኣይተረክስን ኢኻ ሰብ። ኣይተረክስን ኢኻ። ዋ፣ ማን ቤለው፣ ቤላ ቤለው ኢልዎ። ከመይ ዝበለ ኢልዎ ኣሎ። ቤላ ስኻ ቤለው። ተቐበለኒ ጥራሕ ኢልዎ። ሕጂ ቤላ እታ ቤለው ቤላ ቤለው ዘረባኻ ትበሃል። ዋ፣ ካብዚ ማን ቤለው፣ ቤላ ቤለው። ዝበለ ኢልዎ ኣሎ። ስኻ ጥራይ ተቐበል ማለት እያ። ዋ፣ ካብዚ ሕጂ ክላስ ኢልካ ቤላ ቤለው ዶ ዘረባ ይትዛረብ ንብላ። ካብዚ ሕጂ እዚኣ ካብዚኣ መበገሲኣ ክገርመካ። በቃ፣ ሰበብ ከይተምጻለይ ቤላ ቤለው ኢልዎ። ዝበለ ኢልዎ ኣሎ። ሕጂ ስጋዕ ክንዲ ዝሰክሕ ህዝቢ እዩ ነይሩና። ዘይርጉጽ ከማን ናይ ግድን ክትነብር፣ ሰርቫይቭ ክትገብር ክትቃለስ ኣለካ። ሕጂ ከ ኣለካ፣ እዚኦም ደቦይስት እዮም ክነግረካ ወዲ ዑስማን። ቀዳማይ ዙርያ ደቦይስት። ደቦይስት ሲ ከምዚ ኢልካ፣ እታ ፍቕሪ ረእያ እሞ። ኣላ። ቀዳማይ ዙርያ ምስ እወ፣ እወ። እዚኣ ባዕልኻ፣ እወ። ኣቦኻ፣ እወ። ንስኻ፣ እወ። ደቅኻ፣ ደቂ ደቅኻ፣ እወ። ተወራራሳይ። ተወራራሳይ በቃ እዚ። ናይ ጀነሬሽን ይኹን። ዋ፣ ግን 80፣ ዓዲ ሰውራ እዩ። እወ። ካብ ኩሉ ከዓ እቲ ፍቕሪ፣ እቲ ሕውነት፣ እወ፣ በቃ ብጣዕሚ፣ እወ። ስንከቲ ናይ ሓደ ገዛውቲ መለለይ። ስለዚ ደቦይስቶሲ ሕጂ ምናልባት ብዛዕባ ማሕበር ገልጸልካ ክኸውን፣ ኣብ ማዕሰይ ተበጊሱ ገለ ማሕበር ኣለዎም እዩ። ኣማኑኤል ጸሊም ትፈልጦ ዲኻ? ወዲ ኣቦይ፣ ኖ፣ ኖ፣ እዚ ኣቦይ፣ እዞም ናይ እንዳ ማርያም ኣማኑኤል ባርያ፣ ኦ፣ ወዲ ዋ፣ ዮሃንስ፣ ወዲ ወዲ ኣለቃ። ዮሃንስ። እዚ ዳዊት። ጅብ ወዲ ስሂን እዩ። እዚ ኣማኑኤል ሓወይ። እዚ ስምኦን ወዲ ተስፋይ ዓንደማርያም እዩ። እዚ ማንቱ እዩ፣ እዚ ብርሃነ ወዲ፣ እወ፣ እዚ ወዲ ዘነበሽ እዩ። እዚ ዳንኤል ወዲ ኣብርሃ ፍስሓ እዩ። እዚ ኣስራኒ እዩ። እዚ ወዲ ስዩም እዩ። እዚ ወዲ ስዒድ ሓጎስ፣ ኖ፣ ኖ። እታ እቲ መኸይፍ ያኺ፣ እቲ ንእሽተይ። ዓብዴ። ኮነ ዓብዴን እዩ። ምናሱ እምበር ነርካ። ያሲነተ። ያሲን፣ ያሲን። ያሲነተ። ያሲን ወመስኪናይ፣ ኣብዚ ሞይቱ እንደለካዋ። መስኪናይ። እዚ ኣለማ ብርሃ እዩ። ዕንዳይ ንብሎ ማለት እዩ፣ ዓለም ዕንዳይ። እዚ ኣማኑኤል ወዲ ሃንስ እዩ። እዚ ወዲ ስዩም። ወዲ ስዩም፣ እዋ። እዚ ኣማኑኤል ወዲ ወልዳብ እዩ። እዚ ስምኦን ወዲ ተስፋ ዓንደማርያም እዩ። እዚ ማንቲ ብርሃነ እዩ። እዚ ወዲ ዘነበሽ እዩ። እዚ ሓዉ ኣለማ ብርሃ ዳንኤል እዩ። ኣታ፣ እዚ ደኣ መን ሽሙ እንድዩ? ናብ ቤት ግርማይስ መን እንዳ ፍቓዱ እዩ። ዋ፣ ፍቓዱ እዩ እዚ። እዚ መን ሽሙ ወዲ ስዩም። እዚ ያሲን ወዲ ስዒድ ሓጎስ እዩ። ኣብዚ እውን ኣለዉ፣ ኩሎም ዳርጋ ብምሎም ደቦይስቶ ዝተሰኣሉሉ እዩ። እዚኦም ከ ትፈልጦም ዲኻ? ዝክሮም እቶም ዓንተወይ ዝበልካዮም እዩ። መን መን ትዝክር ኣብኡ? ፍስሃ ዓንደማርያም ነይረ ካብዚ። ዋላ ሓደ ካልእ ክዝክር ኣይከኣልካ? ጅማ ዓሊ ድዩ እዚ? እወ፣ ዳርጋ ረኺብካዮ ትኸውን ኢኻ ጅማ ደኣ። እወ። እዚ ወዲ በኹራት እንድዩ። ኣይፈለጥካን? እወ። እዚ ኣስመላሽ እንድዩ። ኣስመላሽ እዩ በቃ። ኣስመላሽ። እስኪ ጽናሕ እታ። እዋይ፣ እታ ዓንደማርያም ጅማ። በኒታ እቲ ማእኸል ዘሎ። ወዲ ሃይሉ። እንታይ ደኣ ክንደይ ቀጥን ኮይኑ ደኣ ወዲ ሃይሉ? እወ። እወ። ኒኖ። መልክዕ ኣብዚ እንታይ ደኣ ጻዕዳ እዩ እሱ ገጹ፣ ግን ኣብዚ ካልእ ኮይኑ። ቁርብተይ ዶ ኣቢሉ? እዋ፣ ቀጢኑ ትሮፖ፣ ድሓር ደኣ ረጒዱ እንዲ ነይሩ። ጸሊሙ ኸኣ ኣብዚ ኸኣኒ። ብዕምቆት ከኣ ትፋለጡ፣ ግዜ ዝገርመካ። ሕጂ ምሳኻ ምውህሃድ ከም ዝበልካዮ ጥቡቕ ዝኾነ ኣካይዳ ስለ ዝነበረኩም። ዋ። ዳሕራይ እሱ ጥራይ ዘይኮነ ወዲ ዓደይ ሽዑ እቲ ግዜ እቲ ከም ዝብለካ ዘለኹ፣ እንታይ እሞ እቲ ናብራሲ ሰምዲ ነይሩ ዋላ እንታይ እያ ክርዳእካ ኣይክእልን እዩ። ኣብቲ ኣጉዶ ኣብቲ ቅድሜኻ ዘሎ ሰብ ትሪኦ፣ ነዛ ማዕጾኻ ክፍት ኣቢልካ ኣብቲ ኣጉዶ ሓደርኩም መዓልኩም ትበሃል። ሕጂ ጋሻ እንድሕር መጺዎ ነቲ ጎረቤትካ ትጓየ ከ ክልተ ጣይታ ዓጺፈን ሽኮር ክስታይ ዘይብሉ ከይከውን ኢለን ይጎያ። ርኢኻ ኣለኻ። ጎየን ይጓያ በቃ ካላስ። ሰብኣይ እንተመጺዎ ናይቲኣ ጸብሒ፣ ናይቲኣ እንጀራ። ወላ ከምዚ ኢኸ መጎጎ መጀመርያ ምስ ወጸት፣ እቲ ብኡ ዘሎ እቲ ከባቢ። እቲ ሰብ ሓንሳብ ትንክት። ሽዑ ልቺ እኳ ደይነበረና። ደይነበረ መጎጎ ነይሩ። ልቺ ኣይነበረን። መጎጎ እዩ ነይሩ። ዕንጨይቲ ከም ዝብለካ ዘለኹ ቤት ጊዮርጊስ ደሓር ፍቕሪ ዝነበረ ካልእ ዓይነት ኣቑሑት ሕጂ ወላ ሓንቲ ኣይነበረን። ብጀካ ፋርኔሎ፣ ሳንዱቕ። ሳንዱቕ ከኣ ነይሩ ናይ ኣቑሑት። ማልቲ ሲስተም ነይሩ። ቀትሪ ሰብ ኮፍ ኢሉ። ዓራት መንቀርቀር፣ እዘን ከምዚ ዝኽፈታ ከኣ ሳንዱቕ ነይረን ናይ መደበር። ናይ መደበር ከኣ ናብዚ ዝኽፈታ ነይረን። ናይ ሮማንዞ ዝነበሩ። እንታይ ትጻወት? ስእልዋ ናይ ሮማንዞ። ኣብቲ ውሽጡ ኣብቲ ጠቂዖሞ ናይ ሮማንዞ ገለመለ ሳንዱቕ፣ እሰን ናይ ክዳን እየን። ደሓር ክልተ ታሽሙ ከኣ ትትውለን፣ እንታይ እዩ ዝበሃል፣ ፈውሲ ባልዕ። ናፍቶሊና። ባስ። ትዃን ግን ነይሩ ሽዑ። ትዃን ነይሩ እዩ ወደ ነይሩ። ትዃን እሞ እንታይ ሽዑ ወላ ብላዕካ። ጋሻ እንድሕር መፂኡ ገለ ገለ ኣበይ ከተም? ኣቱም ቆልዑት፣ ክዳንኩም ትቕይሩ ትኾንኩም ሕጂ ቀይሩ። ተዘየለ ጋሻ ምስ መፀ ኣነ ኣይተስኦን እየ። ምኽንያቱ ኮፍ መበሊ ድሓር ማልቲ ሲስተም ኣብኡ ክዳን ኣሎ። ዋ፣ ክዳን ኣብታ ሳንዱቕ። ኮፍ ኢሉ፣ ኮፍ ኢሉ። ኣነ ሕጂ ሰባት ተስኤ ክዳን ክበካ። ዋ። ጋሻ ከይመፅእ ክዳንኩም ጎሪ ኢኻ ትበሃል ነይርካ። በቃ እንታይ ነይሩ ሽዑ? ሽዑ ሲ እዞም ጀባልያ ወዲ ዓደይ ኣብዚ ሲከት ኣባ ቀሪብ ዝበሃል ማይ ኣባሻውል ማለት እዩ። ሲከት ኣባ ቀሪብ። እዚ ኣብኡ እዞም ሕጃዝ ጫማ እዮም ዝሰርሑ ነይሮም። ከይሃብቶሙ ከለዉ ስዑዲ። እዞም ጀባልያ ኣብዚ ዝነበሩ እሞ ግደፎም። ሕጂ እዚ ሲ ዓዲ ጥልያን እዩ ነይሩ። እዚ ካብ ባጽዕ ኣትሒዝካ ክሳዕ ተሰነይ መስመር ናይ ባቡር። እዚ ኩሉ መኻዚኖታት ዝራገፍ ዝነበረ ወዲ ወልዳብ፣ ግደፎ፣ ግደፎ፣ ግደፎ። ሕጂ እዞም ዘራግፉ ጀባልያ እዮም ነይሮም። ዳንጋ ሽጉርቲ። ኣብዚ ክስታይ ገይሮም እብለካ፣ እዞም ካልኦት ድማ ደሓንቶም ረፋዓትና ነይሮም እብለካ። ደሓር ኣብዚ እንዳ ኣሕመዲኖ መኻዚኖ። እዚ ኩሉ እንዳ መረንጊ። እብሉ እብለካ ሽዑ ከብሉ፣ ማርያም ሓግዝና፣ ማርያም ሓግዝና ይብሉ እቶም ካልኦት። እተን ጀባልያ ኸኣ፣ ኣይንፈልጠኪ ትፈልጢና፣ ኣይንፈልጠኪ ትፈልጢና፣ ኣይንፈልጠኪ ትፈልጢና። ሕጂ እቲ ህይወትሲ ጥዑም እዩ ነይሩ ሽዑ። ፈጺሙ፣ ፈጺሙ። ዳሕራይ ከም ዝብለካ ዘለኹ ፍቕሪ እዩ ነይሩ፣ ፍቕሪ። በቃ፣ ሰራቕስ፣ ሰራቕሲ እንታይ ምዃኑ ንሕና፣ ሓደ መዓልቲ ሲ ሰራቒ ተታሒዙ ብገዛውትና ብለካ። እንታይ ክሰርቕ? ብዕራይ ናይ ኣቦይ ጀንበረ። መጀመርያ ናይ ሃለቃ ጀንበረ ብዕራይ ሲ ሰሪቖ ኣብቲ እንዳ ቀሺ ሃይለ ክበጽሕ ከሎ ሒዞሞ በዓል ወዲ እምቡይ፣ በዓል ማሕሙድ ወዲ ኑሬ ተፈዲሶም መጺኦም ሒዞሞ ብለካ። ሕጂ ሒዞሞ ኣምጺኦሞ። ሕጂ ትዝክር ተኾይንካ ንመስጊድ ትወስድ መንገዲ ዮሴፍ ዝክራ ዲኻ? ኦም ነይሩ። እታ ጽርግያ ትኺዳ ንመስጊድ ተእቱ ኣስሒት። ኦም ነይራ ብኣ ብለካ ሒዞሞ ነቲ ሰራቒ ብለካ ነቲ ብዕራይ ኣብቲ ሓደ ኦም ኣሲሮሞ። ነቲ ሰራቒ ድማ ኣብዚ ኣሲሮሞ ንድሕሪት። ያዕያዕ ኸውን። ይተልካ ሰራቒ። ቡይ፣ ሰራቒ ርኢና ኣይንፈልጥን ኢና ሕጂ ድማ። ሰብ ኣይመስለናን። ፍሉይ ገለ ኣለካ ምስቲ ዝነበረ ግዜ ፍሉይ ዓይነት ድዩ ገለ ኢልና። ኣነ ሕጂ እዛ ዓባይ ሓፍተይ ዝሞተት ዘይነብ እሳ ክንርኢ ኢልና ሰራቒ ርኢ ተበልካስ ተኣሲሩ ወደይ ድሕሪት ኣብቲ ኦም ከምዚ ገይሮም ኣሲሮሞ። እቲ ብዕራይ ድማ ኣብቲ ተኣሲሩ ኣሎ፣ ኣብቲ ማዕዶ ኣሲሮሞ። ሕጂ ናይ መን እዩ ተልካ? ናይ ቦይ ሃለቃ ጀንበረ እዩ። ኣቦይ ሃለቃ ጀንበሬ ድማ እንዳ ዋጋየ ሜስ እዮም ዝሰትዩ ነይሮም። እንዳ ብሻት እንዳ ገለ ሰኺራ ኸረው ኢላ ኣላ። ሃለቃ ጀንበሬ ሰበይቶም ኣደይ ምሕረት እየን ሽመን። እዛ ሓንቲ ዓይኖም ጥይት ሃሪማቶም። ድምሳስ እያ እዚኣ፣ ውሻ እያ እዚኣ እብለካ። ተሱ፣ ኣቦይ ጀንበሬ፣ ተሱ፣ ተሱ፣ ተልካ ሽዑ ተሰሪቑ፣ ተሰሪቕኩም። የታለ ሌባ? ደሓር መፂኦም እንተ ረኣኻ፣ ሪኦሞ ብሓንቲ ዓይኖም ከምዚ ኣለ፣ ኣይ፣ ጠምዩ እኮ ኸውን ርቦት ይሆናል መስኪን። ኣንቺ ምረት እንጀራ እስኪ ኣምፅኢ። እንጀራ ኣምፅኢ ኢሎማ ንብለካ። ሕጂ ስጋ መሊኡ እዩ ሽዑ። ቦሎፎን እዩ ተንጠልጢሉ ቋንጣ። ጥብ እብለና ስብሒ ገለ። ማለት ሲ ወላ ሓንቲ ዋጋ ኣይነበሮን። ዋጋ ቆርበት እዩ ነይሩ ሽዑ እቲ ስጋ። ክገርመካ ከም ዝብሉኻ ዘለዉ። ሕጂ ክውዳልካ ወዲ ወልዳ ኣብዚኣ ሒካያ ዳሕራይ ብድሕሪኡ ንዒ እንጀራ ሃብዮ። ጠምዩ ሰሪቑ ዝኸውን። በቃ። በትሪ ሃበኒ ኢኻ ትብል ሌባ። ስዋ ኣምፅሉ ኢሎም። ስዋ ኣምፅሉ ኢሎም። ስዋ። ምሕረት፣ ስጩ፣ ኣስትዮ። ሕጂ ትሰረቐ ብለካ ከምዚ ኣብል፣ ኣብሊዐኖ፣ ባዕለን ኣኾሊሰንኦ፣ ኣደይ ምሕረት። ባዕለን ኣኾሊሰንኦ፣ እቲኦም ከ በዓል ወዲ እምባየ ገለ መለ በዓል ማሕሙድ። ስደድዎ ተበልዎም ኣይንሰድድን፣ ክእሰር ኣለዎ። ክእሰር ኣለዎ ኢልካ ቴሌፎን፣ ቴሌፎን ሽዑ እንዳ ሓጂ ዘይኑ ድያ ነይራ መስለኒ። እዛ ከምዚኣ ቴሌፎን ሰሪና። ሕጂ መን ነይሩ ሽዑ፣ ኣብዚ ካዜርማ፣ ካዜርማ ኣብዚ ጣብያ ናይ ፖሊስ ማለት እዩ። ካዜርማ ሞሴ። እዋ። እዛ ካርሸሊ ኣብኣ መን ነይሩ? ሰርጀንተ ነጋሽ ሓየሎም ንብሎ። እዋ። ሰብኣይ ኣሞኹ እዩ ነይሩ ከማን። ዛንታ ህልዎ ክኸውን። እዋ። ቀይሕ ጽቡቕ መልክዑን ገለ መሊኡን፣ ሽዑኡ ክትቁጸር እንድሕር ኮይንካ፣ ሓደ ሕልኩስ፣ ወዲ ሕልኩስ፣ ወጅሂ ዘይብልካ ኣይቆጽሩኻን እዮም። ቁመትካ ክንዲ ምንታይ ክትከውን ኣለካ፣ ጥዕናኻ ሙሉእ ክኸውን ኣለዎ፣ ሸክስያ ክህልወካ ኣሎ። ደሓር እብለካ፣ እታ ሓጓ ቦልክስ ነይራ፣ ሰሪና ነበረታ፣ ጢጥ እንዳበለት መጽያ እብለካ። ደሓር ኣቦይ ጀንበሬ እንታይ ኢሎም? ኣቱም ፖሊስ፣ እናንተ ፖሊስ፣ ፍትሕዎ እዚ ሌባ፣ ጠምዩ በሬው ተገኝተዋል። ሌባው እዩ። ሱቕ በል፣ ንዓኻ ክንኣስረካ ኢና ትብል። እኔ መች ሰረኩ? እሱ እኮ ነው ሌባ። እኔ መች ሰረኩ? ሌባ እኮ እሱ ነው ኢሎም እብለካ። ከምዚ ኮይኑ። ሕጂ እቲ ሰብ ፍቕሪ እዩ ነይሩ፣ ሶሻል ነይሩ። እዛ ማሕበርሲ እዛ ማሕበር ከዓ ኣብዚኣ ኣደይ ብዙ ዝብልዎን ሰበይቲ ነይረን፣ መኻን እየን። ሽዑ ሕሰበ መከራ ነይሩ፣ ወላ ሓንቲ ክስታይ ኣይነበረን። ሕጂ ምስ ሞታ እዘን ሰበይቲ፣ በቃ መቕበሪ ተሸጊረን። መቕበሪ ተሸጊረን፣ ዳሕራይ ብዝኾነ መቸስ በቲ ኢሎም፣ በቲ ኢሎም፣ በቲ ተቐቢረን እዘን ኣደይ ብዙ። ሕጂ እሞ እቱም ሰባት እወ ማሕበር ደይንገብር ኣብዚ ካምቦ። ሕማቕ ኣሎ፣ ጽቡቕ ኣሎ፣ ንዝኾነ ይኹን ነገርሲ ማሕበር ንግበር ተባሂሉ። ሕራይ ንግበር። ክንደይ እያ ነይራ ሽዑ? ኣዚ ምን ሕርካም ድያ ብገለ ንጀምራ ኣብ ወርሒ ተባሂሉ። ሕጂ ሪኢኻ ኣለኻ እታ ማሕበር ተጀሚራ። እቲ ማሕበር ክጅመር ከሎ ወዲ ዓደ ኣስላማይ ክስታናይ ዝበሃል ግን ኣይነበረን። ጠቕላላ ይሓስቦ ሓንቲ በቃ እቲ ናብቲ ኸይድ፣ እቲ ናብቲ ኸይድ። ሕጂ እሳቶም መፂኦም ኣብዚ ቁርኣን ይቐርኡ፣ ንእሽቶ እያ ነይራ እዛ መስጊድ። ንሕና ኸዓ እንዳ ኣቦይ ሃለቃ ሰሎሙን ኣሚነ። ኣብኡ እዚኦም ኣቦይ ሃለቃ። ኣብኡ ኸይድና ከም ስርዓት መጽሓፍ ቅዱስ ሪኢኻ ኣለኻ ወዲ ዓዲ። ወዲ ሓጂ። መን ፈጠረካ ኣርኣያ ስላሴ ገለ ገለ። ብምሉእ ጽንዑ ሕጂ ኣነ ኩሉ እንዳ ኣደይ ፀሃይቱ ንኸይድ። እዋ። ሕጂ እዘን ሰበይቲ ማሕበር ንግበር ምስ ተባህለ ኣስላምናን ክስታናን ብምሉእና ማሕበር ኣቲና። ሕጂ እንዳበልና እንዳበልና እንዳ ሓጂ ዘይኑን እንዳ ስዒድ ሓጎስን ተሪፍና ማለት እዩ። እቶም ገዛ ቀይሩ ድዮም ገለ ገለ ከምኡ እናበሉ። ደሓር እንታይ ኮይኑ ርኢኻ ተቓሊሉ። ኣብቲ ሞት ክኸውን ከሎ፣ ኣብ ክንዲ ዝሽገሩ ንዕኣቶም ንሓዘን ንገለ መለ ዝኸውን ደበስ ከምዚ እናገበረ እዩ ነይሩ እቲ ናይ ነዊሕ እዋን ክስታይ ኣለዎ፣ ዕድመ ኣለዎ። ክንደይ ይገብር ይኸውን? ኣቦሓጎታትና እዮም ጀሚሮሞ። ክንደይ ይገብር ይኸውን? እምባ፣ እዚኣ ሕጂ ሲ ካብቶም ጸሓፍቲ ገለ ዝነበሩ ሲ እወ። ወዲ ሕምባሻ። እወ። ሕጂ እሱ ጽቡቕ ገይሩ ክገልጻ ምኸኣለ። ካብቲ 40ታት ኣብ 50ታት እዩ ዝኸውን። እወ። እወ። ናይ ቀደም እዩ። ናይ ቀደም እዩ። ዋላ ክልተ እንዴን ከም ሽም ዝወሃባ፣ ሓንቲ ናይ ኣቡነ ተክለ፣ ሓንቲ ናይ መድሃኔኣለም ገለ ኢሎም ደብልዋ። እዛ ሕጂ ዘላ ገዛ ከማንሲ፣ ካብቲ ናይ ማሕበር ገንዘብ ተገዝአ እንድያ። ወፈርቃ። ሕጂ ሲ ነይርዋ እዩ ካፒታል፣ ከምቲ ክትዓብዮ ዝግባእ ከማን ኣይዓበየትን። ኣይዓበየትን፣ እዋ። ኣብቲ ሕጂ ደኣ ቁሩብ ክስታይ ኣቢሎም። ኣብታ ናይ በዓል ኒኖ፣ በዓል ወዲ በኹራት ዘለዋ እንታይ እዩ ንበልካ? እወ፣ ኣበይ ጌርናያ? ዘኪረያ ከለኹ። ኣብዚኣ ሲ፣ ከምዞም ናይ ኬፋት ዝበሎም ሽዋያ ድሕቲ ቦታትና ዝነበሩ። ሕጂ በዓል ኣስመላሽ፣ ሙባረክ፣ ኣሰፋው፣ መን እዩ? እዎም ራብዓዩ? መሓመድን ሙባረክን። ደበስ፣ ደበስ። ገለመለ እንታይ ይገብሩ? ሜስ እንዶም ኪያንቲ ሰትዮም ገለመለ። ሕጂ እዛ እንዳ ሮማ ደላ፣ እንዳ ሮማ፣ እንዳ ቢብያን ኣይተሰርሐትን ነይራ እታ ገዛ። እታ ድሕሪ ገዛኹም። እዋ። ግን ተኳዒቱ ነይሩ እቲ መሰረት፣ እቲ ሓመድ ኣብቲ ማእኸል ኣቢሎሞ ነይሮም። ሕጂ ሰዓት 7 ገለ እዩ ሰዓት ሕላፍ ነይሩ ሽዑ። 6:30 ሸሪቦም መፁ። ሕጂ መራክብ ኣቴን ኢና ንብል ኣብታ እንዳ ኣቦይ ነጋሽ ኮይና። እወ፣ ሕጂ ኣርባዕቲኦም ከምዚ ኢሎም እዮም ተሓቋቒፎም ዝኸዱ። ሕጂ ነታ ኩጀት ክወፅዋ ኣስመላሽ ኣብዚ ምስ በፅሐ ኣሰፋው በዚ ስዕቦም ንድሕሪት ይምለሱ። ያኺ ዘን ቀበሌ እንታይ እየን ዝሰርሓ? ነዚኣ ምስትኽኻል ኣብያት። ያኺ እቲ ሓደ ኣብኣ ዝያዳ ፍርቂ ሰዓት እዮም ዝገብሩ። እቲ ሓደ ስሕቦ ምለሱ። እቲ ሓደ ቀበሌ እንታይ ስርሖም? ነዚኣ ምስትኽኻል። ያው ተባሃለ ሓሊፉ፣ መራክብ ኣትየን ንብል ነርና። ገዛውትና ናይ ብሓቂ ኣይትረኽቦን ኢኻ፣ ከም ሓቂ ብጣዕሚ እዩ። ዋ! ካብቲ ቀንዲ መለለዩ እኮ እቲ ምትሕግጋዝ፣ ካልኣይ ነገር ድማ ከምዚ ዓንቶ ሜንሽን ዝበሎ፣ መን መን ኣይግድሸካን፣ ሰብ ምዃን ጥራሕ እኹል እዩ። በቃ። ምስ ሰብ ዓቢኻ፣ ምስ ሰብ ተወሊድካ። ሕጂ ከም ዝብለካ ዘሎ፣ ንሕና ኣስላማይ ኢና፣ ክርስትያን ኢና። ከምቲ ወዲ ዘመድ ክብለካ ኢትዮጵያ፣ ኤርትራዊ፣ ዓጋመ ኣይንፈልጦን ኢና። ዋላ ዛቱ ናይ መን ዓዲ እዩ፣ ወዲ መን እዩ ምሳኻ ዘሎ ኣይንፈልጦን ኢና። ሕጂ ንኣብነት ሲ ጀማል ወዲ ኑሬ ምስ ቺካ ማቴዎስ፣ ማቴዎስ ቺካ ገለመለ ኣብ ሳልሳይ ዙር ብሄራዊ ውትድርና ይግፈፉ። ኣብ ናይ ደርጊ። ኣብ ናይ ደርጊ። በርከ ክኸዱ እዮም። ሕጂ ሳጥኔ ንጀማል፣ ጀማል ወደይ እዩ ዝብላ ነይሩ። ሕጂ ጀማል ተገፊፉ፣ ኣዲኻ ስዑድ እያ ዘላ። ሓደ ወዳ ኮንኩርዋ ኢሉ ገዛ ኸይድ፣ ኣዲ ሓሊማ። ጓል ቸንቶኣን ኣለዋ ሽዑ። ሓሊማ ኣዲኡ ነብራሂም። ኣደይ መን እየን ሽማና? ዓባይን ጀማል። ኣደይ ፋጥማ። ፋጥማ። ሰይቲ ኑርየ፣ እዋ። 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 ሰይቲ ኑርየ። ዓብየን እየን ዕድመን ወዲአን እየን። ሓዚሉ፣ ሓንጊርወን ናብ ይባል ነጋሽ ኣቱ ዞባ። እዘን ሶስት። እዋ፣ ሕጂ ደይቡ እስካላ ኢኻ እቲ እዛ ዞባ ዘላ ደይቡ፣ ደይቡ፣ ደይቡ። ተን ሰበይቲ ሓዚለን ካብ ዓበይቲ። ጓል 100 ዓመት ነን ቀሪበን፣ ብለን። ሕጂ ሒዝወን ክልምን እዩ። ነዚአን ገዲፍወን ክኸይድ ገለ ኣይክእልን እዩ ገለ ኢሉ ሕልፍ ኣቢሉ ሰለፈን ቁንጡ ወብለን፣ እዋ ብላ ሰበይቲ። ሕምምቲ እየን፣ ሕምምቲ እየን ይባል። ደርቢወን ይኸይድ ዘሎ ወደን። ዋ፣ ኣና እዚ ዕቡድ ገለ መለ ጸውዕዎ ተባሂሉ ተጓይኻ ገለ መለ ገለ ኣውፅዋ። ሕጂ ከኽፍአን ግን እንታይ ኢልካ? ስካላ እንዳውረድክዎም ከለኹ ሲ፣ ኣብ ስካላስ ውዕሽቲ ሽንቲ ሽፈን ኢና ኢለ። 100 ዓመት ዝገበረ ፈን ኢና ኢለ ይብለካ። ከኽፍአን ግን ኣቢሉ ከምዚ ከሎ፣ ሓራይ ጀማል ወደይ እዩ ዝብለካ። ጀማል ድሕሪ ዓመት ድያ ገለ ኣዲኡ ትመጽእ። ኣዲኡ ምስ መጸት ሕጂ ንሸመን ንሽዋየን መን እዩ ሓደ ሒዛቶም ምስኦም ትውነስ በቃ ሽርቡ ገለ። ሳጥና ተረሲዑ፣ እዚ ኩሉ ካብ ሞት ኣውፂዋ። ሕጂ ንሕና ነራስኖ ዋላ በረኸት ወዲ ነጋሽ ከኣ የራስኖ እዩ። እዛ ጀማል ሲ ምስ ካልኦት ትውነሰሉ ኣላ፣ እዚ ጉርሽ ንዓኻ ከምዚ ገይራትካ ገለ። ግረባ መዓልታ ጥራሕ ትጽበ ኢሉ። ጽበ፣ ጽበ። ጀማል ኣይፈለጠትን። ቦኽረ እዚ ናይ ሰራየ ጸዋት ኣብዚ ኣለካ። ወዲ ሓትና እዩ ሳጥኒ። ቦኽረ። ቦኽረ። ሕጂ ናብ ቦኽረ ጥምቀት ነይሩ። ሕጂ ኣብ እንዳ ኣቦይ ነጋሽ ጀማል በረኸት ገለመለ ተጸጊዕና ነርና። ሕጂ ኣረቂ ሒዙ እንድዩ ክኸይድ ኣብታ ጥምቀት። ወነጋሽ ኢሎ፣ ሳተ ገለ ብሎ። ውጻሕ ኣለና ንዓና ይብሎ። ጀማል ኣይፈለጠትን፣ ሕጂ ምስኦም ትብገስ። ኣይፈተዋን። ኸዱ፣ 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 ሚዛን በጺሖም። ክመልሳ እንድደሊ ወዲ ዑስማን፣ ጀማል፣ እንዳ ሰብ ኢና ንኸይድ ዘለና፣ ክዳን ኣርሲዕካ ኣለኻ፣ ክዳን ቀይርካ ኣርክበና ብላ። እዋ፣ ጥሩ እንዳ ሽዑ ተረዲእዋ፣ ውይ ኢላ ትምለስ። እዚ ሻሂ ኣይፈትዎን እየ። ሎቕማጽ። ኣዲኡ መጺኡ፣ ኣዲኡ መጺኣ ቁልሕ ደይብል ሕጂ ክበልዕ? ኢለ ብሎ። ዋ፣ በቃ ኣብዚኣ እንድሕዝዋ። ዳሕራይ ኢልካ በረኸት ኣትዮም እንዳ ቦኽረ መለለይ ክዕድሉና ኢልካ። እቲ መለለይ ሕጂ ንጻል ኣይነበሮን። ነጋሽ ነጊረካ እኳ እየ። ሎሚ ዓመትካ እዩ ጥራሕ። ትሪኦ ኣለኻ? ንጻል የብሉ፣ ገለ የብሉ ብሎ። ስዋ ኸኣ ጽራይ ከመይ ዝበለ። ኣንጉ የመሰለ ጥራይ ዓመትካ ኢለካ እኳ እየ። ገለ ኢሉ ሰትዩ። ሕጂ ዋንጊው ትፈልጦ ነርካ ዶ? እዚ እንዳ ሜረንግ ዝሰርሕ ዝነበረ? እዚ ኣብዛ ሚዛን ዘላ ድኳን ቅድሚ እንዳ ገብረ ማርያም፣ እንዳ ገብረ ማርያም ምሽ ኣላትካ እታ መጀመርታ? ወዳ በሸቃ። ሸቃ? ዳ በሸቃ። ዳ በሸቃ። ሓዉ። ሓዉ ንወዳ በሸቃ። ተኽለ ቤላ እዋ፣ እዋ። እሱ ምስ ሰበይቱ፣ እቲ እንዳ ቦኽረ። ክልተ ደቂ ኣስመራ፣ ሓንቲ ደሓን ዝኾነት፣ ሓደ ሃገረሰብ ማእዲ ተቐሪቦም። ሕጂ እዚ ሃገረሰብ በጊዓ፣ ክልተ ዓጽሚ ገለገለ፣ ኣብኡ ምሽ ፈቲካ፣ ገለ ኢኻ ተብሎ ኣውጺኻ ነቲ ዓጽሚ፣ ብሓንሳእ ፈትፊቶም፣ ፈትፊቱ ይግምጥላ። ሕጂ እታ ሓንቲ ዓጽሚ ናብ ሳጥነ ትመጽእ፣ እታ ሓንቲ ከኣ ናብ ወዲ ነጋሽ ትመጽእ። ነጊረካ እኳ እየ፣ ዓመትካ ይብሎ። ክበልዕ እኳ እዩ። ዓመትካ ይብሎ። ሃገረሰብ ጠልቀፍቀፍ ክብል ነዘን ዓጽሚ የልዕለን። ተንቲጉ፣ በርጋ ተኻፊልካ ኢኻ ትብል እዋ፣ ወዲ ዑስማን። እዋ። ንኹሉ የብላ፣ እዘን ስጋ ወዲኡ፣ እዚ ኸኣ ኣጉባዝ እንዲኹም ቆርጥምዎ ብሎም። ፉስ ንኸልብኻ ኣቦ። ኣብቲ መኣዲ እኮ እዩ፣ ወዲ ነጋሽ ኣብ ጽፍርኻ ኣትዘሊ። ፉስ፣ ውራይ ዘባላሸለ፣ ንኸልብኻ ኣቦ። ዳሕራይ በረኸት ጎየ ክወፅእ ደልየ ኢልካ። ቆርጢምያ ወይ ሎም መዓልቲ ተደርቢሸ ደልየ ወፂኦም። መፂኦም፣ ቸንቶራያ መፂኦም። ኣብዛ እንዳ ዘርኣይ ዘላትካ እታ እንዳ ጉድጓድ። እንዳ ጉድጓድ ወ፣ እንዳ እታ እንዳ ስዋ። እዛ ሕክያ ናይ ሳጥኔሲ ብፍሉይነት እኮ ኢና ከተቕርባ ዝግባእ። እዎ፣ በይና ርእስቲ ድዩ? እዎ። ሕጂ እዚ ወነጋሽ ይብሎ፣ ክልተ ቅርሺ ኣለዋ ኣብዚኣ። ሓንቲ ሓንቲ ከስትየካ ይብሎ። ይኣቱ። ሓባ ሓባ ምስ ሰተዩ ምሳይ ኣብያ። ሰይሜዛ ገለ ኮይና። እቲ ሂቡ፣ ትማነ፣ ወነጋሽ በዚኣ ኸዓ ክልተ ቅርሺ ኣለዋ፣ እንዳሞ ኢሉ፣ ኣብ እንዳ ቴለ ተርቢኤ ዝሕዝዎ። እንዳ ተርቢኤ ኢሉ። ኣብኡ ሰትዮም፣ ገለ ሰተሜዛ፣ ገለ ትኸውን፣ ኣና ኢልዎ፣ ይኸይድ። እቲ ኣብታ እንዳ ኣደይ ኣትሙ ምስ በጽሑ፣ ወነጋሽ፣ ኣብዚኣ ኸዓ ቅርሺ ኣላ፣ ሽጋራ ትኾነካ ኢሉ፣ ተደርቢሹ ቺን ክህቦ ንበረኸት። ሕጂ በረኸት ከኣ ነዛ ቺን ሒዝዋ፣ እንዳ ከበደ፣ ሽጋራ ገዝእ ኢሉ፣ ጥውይ ይብል ኣሎ፣ ስርእይዋ ቺን ኳ። ሳጥነ፣ ሳጥነ ኢሉ። እንታይ ኮንካ? እወ፣ ነጋሽ፣ እንታይ ኮንካ? ይብሎ። ቅርሺ ኢልካ ኒኻ ቺን ሂብካ፣ ተደርቢሽካ ቺን ሂብካ። ኣንታ፣ ናይ ክልተ ርብዒት ክትወስድ? መርዓኻ ድዩ ቺን ክጽሕፈልካ? ሕጂስ፣ ሕሰቦም፣ ኣርቲ እኳ እዩ እዚ። መርዓኻ ድዩ ቺን ክጽሕፈልካ? ሽዑ ቺን እኳ መርዓ ይጽሓፍ። ናይ ክልተ ርብዒት ክትወስድ ከ? ተረካባይ ሓደ ኣይመሳጥን እዩ ነይሩ። ዋ። እንታ እዚ ዛንታ ልቢ ዝተልጨቕማንኩም? ዋላ እዚ ናይ በዓል ሽዕርያ ሳብጻሎም። እሱ ንበይኑ ድዩ? ናይ ሽዕርያ ኢኻ ንገብር። እንታይ ይገብር? 91። ፊንፊን ንብል። ሕጂ እንዳ ቀሺ ሃይለ ስቀል። እንዳ ቀሺ ሃይለ ኮይኑ መደበርታ መኻዚኖ ዘላትካ ናይ እኽሊ። ካብኣ ዝነበራ ስርናይ ናይ ረድኤት ሒዞም ክስከሙ ርእይዎም ኣትዩ። ስርናይ ተሰኪሙ ልክዕ ኣብዛ ናይ ገዛ ከንሻ ናይ መቓብር፣ ንግስቲ ሰባ። መቓብርን እዛ ናይ ሚዛን ናይ ኣቺ ትቆርጸላ መገዲ ምስ በጽሐ፣ ሓደ ዓርኩ ወዲ ሓድሽ ዓዲ ካብ እንዳ ኣቺ፣ እታ እንዳ ኣቺ ዘላትካ እዛ እቲ ስጥቂ ዝነበረትካ፣ ካብኣ ሽዕርያ ተሰኪሙ። ፓስታ። እወ። ሳጥነ ስርናይ ተሰኪሙ። እታ ሳጥነ ፋሎጥ እዮም። እንታይ ደኣ ሒዝካ ኢልዎ ስርናይ። ባ፣ ሽዕርያ ኣለካ ዝብሎ። ዋ! እዚ ብሃብቲ ኢሉ። ተሪፊዎ ይኣቱ ብላዕሊ። ተረስሪሲ ማኮረኒ ገለ መለ ስጋዕ ላዕሊ። እቲ ክሻኸ፣ እዚ ናይ ጌሶ እኳ። ናይ ጌሶ። ከመይ ገይሩ የልዕሎ? ኢሉካ ከምዚ ኢሉ ተጸጊዑ ብቲ መንደቕ ይሰዶ። ይሰዶ ንታሕቲ። ሸተተተተተ እናበለ ንታሕቲ ወሪዱሉ። ኣብኡ ከዓ ሰብ ከዓ ነናታ እያ ትገብር። መን ከሳኽመካ? ብምንታይ ክወስዶ እንዶ ቦይስቶ? ተራእየ ብራርያ እዱግ ናይ ግንባር ጊንዳዕ ኣብኡ ዋና ደይብሎም ኣብቲ ስታይ ንሓደ እንዳበለ ብክሳዱ ሒዙ ኣምፂዎ። ኣሳኽሙኒ ኢሉ ፅዒንዎ። ፅዒንዎ። ቻ፣ ቻ፣ ቻ እንዳበለ ንገዛትና ክድይብ እኮ። ልክዕ ኣብታ ናይ ገዛ ካንሻ መጥበሽ ደላትካ ክበፅሕ እዛ እንዳ ኤልሚ። እዋ፣ እዋ። ገዛ ካንሻ መጥበሽ። እዋ። ብላዕሊ ኣምፊብያን ታንኪ ሓደ ጦር ዝሓዛ እዋ። ተኹሲ ኮይኑ ኣብ መንጎ። ዋይ ክበልዕ ክብል ክብላዕ። ነዚ ዘጋዝዮ ንገዛ ካንሻ። ምግባር እቲ ኣብይኒ ነብሰይ ኢልካ። እዋ። ተመሊሰ ተረኣኽዎ፣ እቲ ኣድጊ በቲ፣ እቲ መሸማዕ በቲ። ሰብ ረኺበ ኣጻዕኑኒ ኢሉ ኣጻዒኑ። ልክዕ እዛ እንዳ ወልዳ ማርያም ደላትካ ገዛ ካንሻ ምስ በጽሐ ተኹሲ በርቲዑ። ኣብኡ ሰበይቲ ተኳሕኳሓ ካብ ጎዳይፍ መድፍዕ ደብዳብ ፈሪሓ ዝተፈናቐለት እያ። ደሓነይ ክመቕለኪ እየ ኢሉ ኣብ እቲዋ ይገርመካ፣ ሰሰለስተ ሻንኬሎን ደፍደፍን ተማቒልና ኢልካ። ማኮረኒ እንድዩ። ዳሕራይ ገዛ ምስ መጸ ምራሄል ዘይትን ሽጉርትን ሕጂ ምጽየን ኢሉ። ጥሜት እንዲሁ ተወዲእና ነርና ኢልካ። 6 ኪሎ ብሓንሳእ እትየ ኢልካ። ካብ ቆላ ሰራየ ዝመጸ ዘመደይ ነይሩ ኢልካ። ኣልዒሉ እኳ ኢለ ዓዲ ከይድ ሰለስ ሽዕርያ ምስ ረኣየት ኣዝየ ተኸርም ኢሉ። ኣታ፣ ዛዳት እኳ ትበይ። ኣነ ኣርቲስት እኳ እዩ። ኣዝየ ተኸርም፣ እንታይ ክበልዕ ክኸይድ ኢሉ ኢልካ። ሓቆም ካብ ሕሰም ነይርዎም እንዲ ኢልካ። ክሓርሱ ከለዉ ሲ ጽፍሮም ከክል እዚ እንዲ ዝኸውን፣ እቲ ናይቲ ድንኩል ክሳይ ሲ ሸሜንቶ ኮይኑ ሲ ተለሲኑ ኢልካ። ሓደ ነይሩ ምሳይ ዝድቅስ ኢልካ። እግሩ ክዝርግሖ ከሎስ ነዚ ሱራስ ንዓይ ኣይታምን ኣብ ፊሊጶስ ካብዚ ስጋዕ ኣብቲ ጫፍ ይግን። ካብዚ ስጋዕ ኣብቲ ጫፍ ይግን ኢልካ። ሕጂስ ኣይትሓስቦን ኢኻ ዶ? ዳሕራይ እዚ ሽዱሽተ ምስ እተኽዎ ኢልካ። ይመላለስ ኢልካ። ዶንጊኒ ይመላለስ። ኣልዕል ኣቢለ ጣዕ ኣብል ቆጫም ኣይበሰለን ገና ኣሎ። ዳሕራይ ፊኽ ኢሉስ ክኸይፈካ መዓስ ወድወዳ። በሲለት እኳ 6 ኪሎ ኣምፂኡ በሎ። በላ ብልዒ። ሽዕርያ ቀደም ኢኹም ኣዘንጊዕኹምን እምበር፣ ሕጅስ በቃ ከም ምብላዕ ኣኺልዋ። ቀደም እንታይ ትገብር ነይሩ? ሽዕርያ ፈቱ ማለት እዩ። እወ። ሽዕርያ ሒዙ መጽእ፣ ማዕሪ ይውሕጥዎ። ኬፍኒ። እዚ ኣይተዋፅእን እያ። ስምብር ኣምፅኤሎም ሓንቲ ከሕይኹ ሸሞንተ ሕዮም። ሕጂ ተመሊሳ እታ ሽዕርያ መፅያ። እዚ ዘመድ በቃ 6። ሰዓት 3 ናይ ለይትስ ሕልሚ ድዩ ኢለ ተራኹስ ፍይኽ ኢሉ ብቲ ድስቲ ጸኒሑ። ኣታ፣ ናይ ባዛ፣ እዋ፣ ሽዕርያ ዝብለካ። ሽዕርያ ተይሉ ካልኣይቲ ይብላ። እዚ ሓድሽ ተሰርሐ እዚኣ ሃጓፍ መጨረሻ ነበረ። ሻምቡቆ ገለ ገለ ትበሃል ነበረት። እዋ። እዚኣ ታሕተወይቲ። እዚኣ እንዳ ኣቦ የማነ። የማነ ስካለ። እዛ ኸ፣ እዚኣ እንዳ መን እያ ሽማ እዛ፣ ካብ ስዑድያ መፅያ ዝሰርሐታ። ኣታ መን እያ ሽማ? ኣስያ? ኣስያ። ኣስያ፣ እዋ። ኣስያ፣ እዚኣ፣ እዋ። እዚኣ እንዳ ኣቦይ ማርየ እንድያ። እዚኣ እንዳ ኣቦይ ማርየ። እዚኣ እንዳ ካሕሳይ፣ እንዳ ጸጋይ ማርየ። ኣብዚኣ ቁሩብተይ ከይብለና እምበር ኣቦይ ማርየ እንታይ ኢላቶ? እዚ ስርናይ ምሽ ነይሩ ናይ ልምዓት። እዋ፣ እዋ። እዚ ቅድም ናይቲ ናይ ዓዲ ሴል ስገም ዝኣተወ ገለ መለ እዋ። ሒዝዎ ወርድ የጋጭዎ ነይሩ። ዳሕራይ ስርናይ ሒዙ ኸኣ ናይ ልምዓት ከኣ ይኣቱ። ኣቦይ ማርየ፣ ጸጋይ ከመይ ኣሎ ኢላ። ያ፣ ጸጋይ ነገር ዝብሎ ነው። ገብሲ ይዞ ይወጣል፣ ስንዴ ይዞ። ዋ። እዚኣ እንዳ መን ሽሙ እንዳ ኣቦይ ጥዑም። ኖ፣ ኖ፣ እዚኣ እንዳ ኣቦይ ክብሮም እምበር፣ ክብሮም ገረየሱስ። እዚኣ እንዳ ኣቦይ ክብሮም፣ ክብሮም ገረየሱስ። ገረየሱስ። እዚኣ እንዳ ሓንቲ ወጻኢ እንዳ ኣቦይ በየነ፣ በዓል ኣስቴር በየነ ነበረ፣ እንዳ እዋ፣ እንዳ ኣስቴር፣ እዋ። እንዳ ኣቦይ በየነ ነበረት እያ። እዋ። ሕጂ ካልእ ሰብ ሒዝዋ ኣሎ። እዚኣ እንዳ ኣማኑኤል። እንዳ ኣቦይ ጥዑም። እንዳ ኣቦይ ክሶ። እንዳ መን? እዞም እንዳ ማርያም ኣውቲስታ ዝነበሩ ኻታ፣ እወ። እዞም፣ ወዲ ሃንስ፣ ሃለቃ ሃንስ፣ ኣባ ሃንስ። ሃለቃ ሃንስ። እዚኣ እንዳ ባድረ ማለት እያ። እዚኦም ገርመካ። ዶኮሎ። የማነ። ኣዕሩኽትና እዮም። ባድረ ትፈልጦ ነርካ ትኸውን ኢኻ ወዲ ኣቦይሶ። ባድረ ተዛራባይ ነይርካ። እዚኦም ኣብ ሓፂር ግዜ ብዙሓት ኣሕዋትና ብሓንሳእ ዝሰኣኑ ገዛ እዮም። ናይ ብሓቂ ውፅዓት እዮም። ገርመካ ብጣዕሚ፣ ብጣዕሚ እዩ ዘብለካ። እዚኣ እንዳ መን እያ እዛ? እዚኣ እንዳ ኣቦይ ሃብቴናስ እዚኣ፣ እዚኣ? እንዳ ኣቦይ ሃብቴናስ እዚኣ እቲኣ እንዳ። እቲኣ ዳ? እቲኣ እንዳ ኣቦይ ሃብቴናስ። እዚኣ ዳ እንዳ መን እያ? እዚ ዳሕራይ ዘበልዎ እዮም። ኣነ I don't know፣ ከቢለኒ እንዲ፣ ዋላ ሕውስውስ ኢልና ተነቕኒቑ ገለ መለ ገለ። እዚኣ እንዳ ባድረ፣ እዚኣ። እዚኣ እንዳ የማነ፣ እንዳ ኣቦ የማነ። እዚኣ እንዳ ኣቦ የማነ እያ። እዚኣ የማነ ተስፋማርያም። እዚ በዓል ቀይሕ ማኪና መሊሱ። እዚ ዋና፣ እንዳ ኣቦይ ሃብቴናስ እዚኣ ዳ? ሓቂ? እቲኣ እንዳ ኣቦይ ሃብቴናስ። ኖ፣ ኖ፣ እዚኣ እንዳ ኣቦይ ሃብቴናስ። ባዕለይ ይብለካ እቲኣ። ኣይነቲ፣ እዚኣ እንዳ ኣቦይ ሃብቴናስ። እኮ እንዳ ኣደይ ባህጉ እዩ እሱ። ባህጉ እታ መወዳእታ እያ ብለካ። እዚኣ እኮ እያ ዝብለካ። ኖ፣ ኖ፣ እዚኣ ሓጓፍ ነይራ። እዚኣ እንዳ ኣቦይ ሃብቴናስ። እዚኣ እንዳ ወይኒ እያ። ኣታ ኣይኮነትን። ባዕለ። እዚኣ እንዳ ወይኒ ድያ እሳ? እዋ፣ እዚኣ እንዳ ኣቦይ ሃብቴናስ እዚኣ፣ እዚኣ? እዚኣ እንዳ ኣቦይ ሃብቴናስ ሓቂ? እዚኣ እንዳ መን እያ? ሃብቴናስ እዚኣ፣ እዚኣ? እዋ። እንዳ ኣቦይ ሃብቴናስ እቲኣ ትሕቲኣ ዘላ እንዳ መን እያ? ረሲዐያ ማለት እዩ። ኣደይ ሓረጉ። እቲኣ እንዳ ኣቦይ ክብሮም እያ፣ ምሽ? ወይ እንዳ ታሕተወይቲ እዚኣ እንዳ መን? ኣደይ መነን ሽመን? ኣታ እንዳ ካሕሳይ ውሬታ። እዋ፣ እንዳ ኣቦይ ካሕሳይ ውሬታ እያ እሱ፣ እዋ። ኣደይ መድሂን እምባትካላ። እዋ። እዛ ትሕቲ ገዛኹም፣ ትሕቲ እንዳ ኣቦይ የማነ ዘላኸ? እዋ፣ ኣደይ ርሻን ዝክረኒ። እሺ። ኦኬ። ዋ። እዚኣ ሮማ ጎሎ ቤብያን ነበረት እንድያ፣ ኣይፈልጣን እየ። እዚኣ? እንዳ ወተኬ እያ። እዚኣ ናይ ኣደይ ታደለሽ። ወተኬ ትፈልጣ ዲኻ? ግርማይ ዋላ ብርሃነ ገዛኢ። ኣቦይ ተኬ እስጎዶም እዩ። እዚኣ ኸዓ ናይ ኣደይ ታደለሽ፣ ታደለሽ ገረመድሂን ሽመን። እዋ። ሓንፈጽ ጓለን ነይራ፣ ዓሚ ሸይጣታ ኸይዳ። ኣሃ። እዋ፣ እዚኣ። ታደለሽ እዚኣ ኸዓ እንዳ ኣደይ ባህጉ። እዚኣ ባህጉ ጭሩም። እንዳ ኣቦይ ዓንደማርያም ጭሩም ሓፍቶም። ባህጉ ጭሩም። እዚኣ እንዳ ኣቦይ ኣረጋይ። እዚኣ እንዳ ስዒድ ሓጎስ እንድያ፣ እንታይ እዚኣ እንዳ ኣቦይ ኣረጋይ፣ እዚኣ እንዳ ስዒድ ሓጎስ እያ እዚኣ። እንዳ ኣቦይ ሓጎስ፣ ብናይ ቀደም እንድዩ ዝኸይድ። እዚኣ እንዳ ኣቦይ ኣረጋይ። እዚኣ እንዳ ኣቦይ ኣረጋይ። እንዳ ኣቦይ ገረማርያም እያ እዚኣ። እንዳ የማነ ገረማርያም። እንዳ የማነ ገረማርያም። እንዳ ገረዝጌር ሕድሩ። እቲኣ እንዳ መን እያ ትበሃል? ኣደይ ለተስላሴ። እንዳ ኣደይ ለተስላሴ። እንዳ ኣቦይ ገረዝጌር ሕድሩ ኸይነይት እያ። እታ ልዕሊኣ ዘላ። ልዕሊኣ። እዋ። በቃ። ከምኡ ኢልካ በቃ እዛውትና እዚ ክስታይ ስለ እንዳ ኣቦይ ተካ ኣብዚ ድማ እንዳ መን እያ? እንዳ ክብራ ድያ እቲኣ ሓቀይ? እንዳ ክብራ። እዚኣ ኸዓ እንዳ ገረዝጌር ሕድሩ ኸዓ ዓርከቦ። ዋ፣ ገረዝጌር ሕድሩ። እዋ። ንገዛ ዶር ቱ ዶር፣ እሞ ኸዓ እቶም ፋሚሊ፣ እሞ ኸዓ እቶም መተዓቢትኻ፣ እሞ ኸዓ ኣብቲ ከባቢ ዘሎ ኩሉ ማሕበራዊ ምትእስሳር ማዕረ ክንደይ ሓያል ከም ዝነበረ እዩ። ሎሚ እኮ ጎረቤትካ ሳልሳይ ኣንጎር ዘሎ ግደፎ እሞ ኣይትፈልጦን ኢኻ ሎሚ። ሳልሳይ ዘሎ ገዛ ክትፈልጦን ኢኻ። ኣብዚ ግን ብዲቴይል ንሳቶም ዝነበርዎ ኩሉስ ብምግላጽኩም ብጣዕሚ የድንቐኩም። እዚኣ እንዳ ኣቦ የማነ ዝግደ? እዚኣ እንዳ ኣቦ የማነ ዝግያ። ዋ። እዚኣ እንዳ ኣቦይ ኣስፋ። እዚኣ እንዳ ኣቦይ ኣስፋ ወልደ ሚካኤል። ኦኬ፣ ኣስፋ ወልደ ሚካኤል ንኤርትራ እዚኣ፣ እ? ኖ፣ ኖ፣ ኣይኮነን። ካብቶም መጨረሻ ዝሞቱ ባልዲ እዮም ገርመካ። ካብቶም መጨረሻ፣ ምስ ኣቦይ ገረመዲስ መጨረሻ እዮም። ቅድሚኦም ዝሞቱና ዳርጋ 100ን ገለን ገይሮም ምኾኑ እዮም። እዚኣ እንዳ መን? እዚኣ ደሓር ዝሰርሓታ እያ። እዋ፣ ምስቲ ናይቲ ክሳይ። ኦኬ። እዋ፣ እዚኣ እንዳ መሓመድ ሸሪፍ። እዚኣ እንዳ ኣብዚኣ ኣቦይ መሓመድ ሳክሶ ሸሪፍ። ነይሮም፣ ኣቦይ መሓመድ ሸሪፍ፣ እንዳ ማዓጊር ማለት እዩ። እ? ኖ፣ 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 ኖ። እዚኣ እንዳ ኣቦይ ብርሃ። እዋ፣ እንዳ ኣቦይ ብርሃ እባ ኣብርሃ እዚኣ። ወልደ ሚካኤል። እዋ፣ ጽቡቕ ኣለኻ፣ እንዳ ብርሃ፣ እቲኣ እንዳ ማዓጊር እቲኣ። እዚኣ እንዳ ኣቦይ ገረመድህን። እዚኣ እንዳ መን እዩ ሽሙ? ገረመድህን ስዩም። እዚኣ? እዚኣ እንዳ ሓጂ ዘይኑ መሬት ጥራይ እንዳ ነይራ፣ ኣቦይ ክፍለ ሰሪሖማ፣ ኣቦይ ክፍለ ጠቂሞም። ሰሪሖማ። ጠቂሞም እዮም ሰሪሖማ። እዚኣ እንዳ ኣቦይ መሓመድ ሸሪፍ። እዚኣ እንዳ ኣቦይ መሓመድ ሸሪፍ፣ ኣብዚኣ ሳርቶ ነይሩ። እዋ። እዋ። ናብ በዓል ማዕጊር። ማዕጊር፣ ኣብራሂም፣ ኣብራሂም። ኣሕመዲን፣ ትስኡ ዘርኣና ኮማኡ። ዓንተወይ። በዓል ዓብዴ፣ ሓሚደተ። ሓሚድ፣ ሓሚደተ። ገለመ። እዚኦም እንዳቦይ ገረመድን መጨረሻ ዝሞቱ ባልዲ በዚኦም ኣብቂዓ። ኣብቂዓ። ኣብታ ውሽጢ ድማ ኣቦይ ዓብደላ ዝበሃሉ ነይሮም። በዓል ኣብርሀት፣ በዓል ሙሉ ደቆም። እዋ። እዚኣ እንዳቦይ ጸጋይን እንዳቦይ ቡሹን። እንዳቦይ ቡሹን፣ እዋ። እዋ። እዚኣ እንዳ መን ኢኻ ትብሎ? እንዳ ዕንጨይቲ እንዳ ኪዳነ ድዮም ሽሞም? ሽሞም ጠፊኡኒ፣ መን እዮም ሽሞም? እንዳ ዕንጨይቲ እዮም። እዋ። እዚኣ እንዳ ኣቦይ መሓመድ ኣብ ሰላም እያ ነይራ። ሕጂ ኣቦይ ቀሺ ገዚእዋ፣ መን እዩ ሽሙ? እዚኣ እንዳ ኣቦይ ሳልሕ ስሌማን፣ ሳልሕ ጎዱ። ሳልሕ ጎዶ፣ ምሽ? ሳልሕ ጎዱ፣ እዋ። እዚኣ እንዳ ሳልሕ ጎዱ እያ። እዚኣ እንዳ ኣቦይ ግራዝማች ዓብዱልዓሊም መሓመድ ዜን እንዳ ነይራ። እንዳ ኣቦይ ሸኽ ስሌማን ድያ? ኣይሰርሕዋን። እዚኣ እንዳ ብሹ። እዚኣ እንዳ ኣቦይ መኮነን። እንዳ ኣቦይ መኮነን። መኮነን ዓሊ። እዋ፣ እንዳ ኣቦይ መኮነን፣ እዋ። ኣብ ውሽጢ ድማ ኣደይ ምለሱ። ኣደይ ምለሱ፣ ኣማቱ ንመን ኢኻ ትብሎ? ነዚ ማኪና እዛ። ግርማይ። ንግርማይ ሓማቱ። እዚኣ እንዳ ኣቦይ ሸኽ እዚኣ እንዳ ኣቦይ ሸኽ ስሌማን እያ። እዚኣ ናይ ኣደይ መቶ እያ ነይራ። እዋ። ሞይቶም፣ ጓለን ከማን ሞይታ። ሸይጣ፣ እዋ። እዋ። ተኸታተልትና መደብና ቀጻሊ ዘሎ፣ እዞም ትሪእዎም ዘለኹም ክልተ ድብሳውያን ነፍሲ ወከፍ ገዛ ንገዛ፣ ገዛ ንገዛ፣ በዓል መን እዮም፣ ደቂ መን እዮም፣ ኣበይ ነይሮም፣ እንታይ እዮም፣ ከመይ እዮም፣ ኩሉ ዝገልጹልና ዘለዉ ዝገርም ነገር እዩ። እዚ ዘርእየካ እንታይ እዩ? ኣብቲ ቀደም እዋን ልዑል ዝኾነ ሶሻል ኢንተራክሽን ወይ ከዓ ማሕበራዊ ምጥንናይ ከም ዝነበረ እዩ እምበር፣ ሎሚ ኣብ ሓደ ኣንጎሎ ጸኒሕካ ናብቲ ካልኣይ ኣንጎሎ ክትከይድ ከለኻ ክኸውን ዘይክእል፣ ክእመን ዘይክእል እዩ። ድብሲቶ ግን ካብ ጫፍ ንጫፍ ኩላ ዘዋልድዋ፣ እዞም ምሳይ ዘለዉ ትሪኦም ዘለኹም ነጋሲ ወልደኣብ፣ ከምኡ ድማ መሓመድ ዑስማን ናጎ፣ ብጣዕሚ ኣመስግኑለይ። ላይክ፣ ሼር፣ ሳብስክራይብ እናገበርና ካብ ንእቶ። ድብሲቶ ቀጻሊ። እዚኣ እንዳ ኣቦይ ቀለታ። ኣቦይ ቀለታ። እዚኣ እንዳ ኣቦይ መሓመድ ኑር ዓምር። እዚኣ፣ እዛ ገዛ እዚኣ። እንዳ ረዘነን እንዳ ክስቶን። እዋ። ኣብዚኣ ሕጂ እንታይ ይብል ኣሎ? እዚኣ ኸዓ ናህና እንድያ። እዚኣ ኸዓ እንዳ ዑስማን ናጎ። ገዛኹም። እዚኣ ገዛ እያ። ሳላ ጽቡቅ ጌርካ እዚኣ ገዛ እያ። እስኪ ኣብ ኣኹም እስኪ። ዋ። ናይ ቁልዕነትካ እንታይ ይዝከረካ ኣብዚ? ኣብ ቀደም ኣብ ታሕቲ እዩ ነይሩ ገዛና። ሕጂ ከም ዝበሎ ነጋሲ ንመስጊድ ንክቐርበልና ኢልና ኣብዚ ተቐይርና፣ ኣብዚ ጥቓ መስጊድ። ምኽንያቱ እቶም ሙስሊምስ ዘበልና ኦልሞስት ዳርጋ መብዛሕትና ኣብዚ ሪጋ እዚ ሂቦምና። ስለምንታይ? ንመስጊድ ክቐርበልና። ሕጂ እዛ መስጊድ እዚኣ ብ1960፣ ኖ፣ ኖ፣ ኣብዚ ሂጅራ ብለካ ኣሎ፣ ኣብዚ 1818 ተሰሪሓ እዚኣ። 18። ኣብዚ ጽሑፍ ገይሮምላ ኣለዉ። ሚእትን ገለ መለን ዓመት ማለት እዩ። ኣዋ፣ ክንደይ ገይራ? 1818። ኣብዚ ሱማ ኢንሻኡሃ ዓም 1239 ይብል ኣሎ። ኣልሙዋፍቕ ሕጂ ክሳዕ እዚ ሕጂ ተሓደሰትሉ ድማ መዓስ እዩ እንድሕር ተባሂልካ፣ 1818 ሚላድ። ብናይ ክስታይ ማለት እዩ። ኖ፣ ኖ፣ ብፈረንጂ። ሕጂ ብዚ መወዳእታ ድማ ኣብዚ እንታይ ይብለካ ኣሎ? ኣብ 1969 ሚላድ ይብለካ ኣሎ። እዚ ከዓኒ ኣብዚ ከዓ ሱማ ተሰርሓትሉ እዩ ማለት፣ ተሓደሰትሉ። ተሓደሰትሉ ማለት እዩ። 208 ዓመት። እሞ ረእያ እዚኣ፣ እዚኣ ሰንዳ ከይዳናገሮም፣ እዚኣ ጽቡቕ ጌርካ ሰኣላ እዛ ታሪኽ። እዛ ዕለት ብምልእታ እዚኣ። ዋላ እታ ናይ ውሽጥኻ ውሰድ። ሕጂ እሱ እዚኣ መን እዩ ሰሪሕዋ ተልካ፣ ደጀዝማች ሓሚድ ዓቃን ድዩ? ውላድ ኣይነበሮን። ውላድ ኣይነበሮን፣ ብፍቓድ ናይ ጥልያን እዩ። ክንዲ ውላደይሲ መስጊድ ኣብዚኣ ንእሽቶ ክሰርሕ ተባሂሉ ተፈቒድዎ እዩ። ንእሽቶ መስጊድ ነይራ ኣብዚኣ። ንእሽቶ እያ ነይራ። ንእሽቶ መስጊድ ዳሕራይ ከም ዝብለካ ዘለኹ ኣብታ ላዕሊ ከምዚ መክሮፎን ኣይነበረን። ስካላ ስካላ ገይሮም ደይቦም ስካላ ስካላ ኣብኡ ኮይኖም ይእዝኑ ነይሮም። መክሮፎን ኣይነበረን ሽዑ። ልክዕ ምዛ ዝተሓሓዝ ንጥልያን። ሕጂ እዚ ክፈርስ ከሎ ተትሪኦሲ እቲ ደናጉላሲ መን እዩ ተሸኪሙ ነዲቕዎ ገርመካ እዩ። ክንዲ ምንታይ እዩ ዝኸውን ይብለካ፣ ዋ፣ እንታይ እሞ ክብለካ እየ። ደሓር ብድሕሪኡ ክትሕደስ ተባሂሉ ፈሪሳ። ምስ ፈረሰት ሕጂ ከምዛ ትርእይዋ ዘለኹም። ብጣዕሚ ጽቡቕ። ተሓዲሳ ማለት እዩ። እምበር ክገርመካ፣ እዋ። ምስ ዝተኣሳሰርካ ኣብቲ ናይ ክርስትና ተመጺና፣ እታ ናይ ሓዝሓዝ ኣባታችን ዘላ። እዋ፣ ንእሽቶ እያ። እዋ፣ እሳ ኸዓ ሕጂ ናይ ሓባር እንታይ ገብረልኩም ምስ በሎም እዮም። እዋ፣ እንዳ ማርያም ከድና ደጉለጽ እንዳበልና ክንሳለም ተሸጊርና፣ ቤተክርስትያን ክንሰርሕ ሓግዘና ኢሎሞ። ቁሩብ ሰልዲ ሓጊዝዎም፣ ግን ባዕለን እተን ኣዴታትና ኣእማን እንዳ ኣረያ እየን እታ እንዳ ኣባታችን ዘላ ሰሪሐና። ኣብ መጨረሻ ታቦት እንታይ ንግበሮ ኢሎም። ታቦት ዳኣ እንታይ ሕቶ ኣለዎ? ከማና ቆራጽ ኣምነ ተኽለ ንግበሮ ኢሎም። ኣምነ ተኽለ ኣቦታትና ዘጽንሑልና ግን ስጋ ሕጂ ሒዝና ኣለና ማለት እዩ። ዋ። ያ ወዲ ዕስማን እንዳ መን እያ እዚኣ? እዚኣ እንዳ ኣዝማች ገተታ፣ እንዳ ቢቦ። እንዳ በዓል ቢቦ፣ በዓል ቢቦ። እዚኣ እንዳ ኣቦይ ኣዝማች ገተታ፣ በዓል ቢቦ፣ ዋስዕ እያ እዚኣ ገዛ እዚኣ። እዚኣ ድማ እንዳ ዑመር ፋርስ፣ ጎረቤትካ ነበረ ኣላማይ። ኣቦ ዑመር ትፈልጦ ዲኻ? ኣብቲ ቤት ገዛኹም ነበረ። እንታይ ኣነ ሕጂ ከመይ ገይረ ክዝክሮ? ቧ፣ ዑመር ፋርስ? ቧ፣ ሓንቲ እግሮም ነይሮም ኣብዚኣ ጉድጓድ ገለ ፈልጦም ጽቡቕ ኣለኻ። ዓረብያ ዝውር፣ እዋ። ቁሩብ ግን ናይ 6 ዓመት እየ። ቁሩብ። ዋ። ዓረብያ ኳትሮሮታ መሓመድ ወዶም ዝውር ነይሩ ምሽ? እዋ። ምስ ሓደ ጀበሊ ኮይኑ። እዋ። እሞ፣ እሶም እዮም። እዚኣ እንዳ መምህር ዘራጼን እንድያ። እዋ። ሰሪሖማ እዮም። ሃጓፍ ነይራ። ስታይ ገይሮማ። እዚኣ እንዳ ኣቦይ ነጋሽ በሺር። ነጋሽ በሺር። እንዳ ኣቦይ ነጋሽ በሺር እያ። እዋ። እዚኣ ድማ ሓንቲ ሰበይቲ እያ ነይራ፣ ናይ ኣቦኣ ዝነበረ እዩ። እዋ። ሞይታ ንመስጊድ እያ ገለ ወሪሳታ ማለት እዩ። ዋ። እዚኣ እንዳ ኣቦይ ደጉ ድያ? እዚኣ እንዳ ኣቦይ ደጉ። እንዳ ኣቦይ ደጉ እያ። እዚኣ ኸዓ እንዳ ኣቦይ ደጉ። እዛ ገዛ እዚኣ። እዋ። እንዳ ኣቦይ ደጉ ምረቴ ትበሃል። እዚኣ ድማ እንዳ ኣቦይ ዓሊ፣ ዓብደላ ዓሊ። ዓሊ ዓብደላ። ዓብደላ ዓብደላ ዓሊ። ዓሊ። እዋ። እንዳ ኣቦይ ዓሊ ትበሃል እዚኣ። እዚኣ እንዳ ኣቦይ ክፍለ መንግስቱ። ክፍለ መንግስቱ። እንዳ በዓል በይዑማ። በይዑማ። እንዳ በዓል ረዘነ። እዋ። ጠልጣል። እዋ። እዚኣ ድማ እንዳ መን ኢኻ ትብሎ? ኣደም በያን። ኣደም፣ እዋ። ካልሶላይ ነበረ። እዋ፣ ካልሶላይ። እዚኣ እንዳ ኣደም በያን ትበሃል። እዚኣ እንድያ ትፈልያ። እዚኣ ምስ ቴርሶ ካምቦ። ምስ ቴርሶ ካምቦ። እቲኣ ድማ ትፈልያ ወዲ ዓደይ። እዚ ትኺልና ንኸዶ ዘለና ካብቲ ክትፈልይዎ ኢኹም። ስኢልኩሞ እንዲኹም ኩሉ። እዎ እሞ እቲ ብሪሞ ካምፖ፣ ሴኮንዶ ካምፖ እዚኣ። ቴርሶ ካምፖ ኸዓ ኣብቲ ኣሎ። እዚ ቦታ እንታይ ዝክር ኣነ? ጓሓፍ ነይሩ። ሽቓቕ ከኣ ነይራታ። ሕጂ ኣብ ደቦይሶ ናይ ሽቓቕ ሰብሲ ፍሉጥ ነይሮም። ኣቦይ ገብረ ገብረ ተላ። ገብረ ተላ ሓንቲ እግሮም ቆራጽ። ሓንቲ ቆራጽ። እሶም እዮም ዘጽርይዎ፣ ናይ ገለ ሽቓቕ ደብልዎ፣ ሓላፊ ገለ እዮም እሶም። ናይ ሽቓቕ፣ ናይ ሓንቲ ሰለስተ እግሮም ሽቓቕ እዚኣ ደቦይሶ። ሰለስተ ኣይኮነን። ሓንቲ ብዚኣ፣ ሓንቲ ብዛ ጥቓ እንዳ ውድንክዮ። እዋ። እዋ። ኣብታ ሪጋ ማለት እየ። እዋ። ሓንቲ ኣብ ኣፍ ደገ ገዛና። እዋ። ተረዲካ ኣሎ? ሓንቲ ድማ ኣብታ እንዳ ኣቦይ ዒመር ኣላማይ ፊትኩም ዝነበሩ። እዋ። ሰለስተ ኣብዚኣ ነይረን። ራብዓይቲ እዚኣ። እዋ። ሓሙሸይቲ ኸዓ ላዕላይ ካምቦ ነይራ። እዋ፣ በዚ ናይ ላዕላይ ካምቦ ወዲ በዚ። በትረ ዘለዋ ወዲ ናይ በትረ እንዳነጋሽ። ዘለዎ። እዋ። ሓሙሽተ ሽቓቕ ሳኳ ነይረን። ኣላ እኳ። ናበይ ደኣ ኣትያ ሳ? እዋ። ንመለስተኛ ቤት ትምህርቲ እትያ ኣትያ ዶ ማለት ናብ ዳሉል እዋ። እዋ፣ እትያ ማንበር ኣላ እታ ሽቓቕ። እዋ፣ ሕጂ እቲ ሽቓቕ ስራሓቱ ከመይ ነይሩ? ብቐዳይ ከማን መሊእኩሞ ትኾኑ ኢኹም እምበረይ። ብዚንጎ እዩ፣ ባንዴሳ እዩ ነይሩ። ሕጂ ሓንቲ ክላስ፣ ሓንቲ ክላስ፣ ሓንቲ ሓሙሽተ ድየን ገለ ሽዱሽተ ዝኾና እየን። በዚ ናይ ሰብኡት እዩ። ናበይ ይጥምት? ንሰሜን ይጥምት። ናብዚ ከምዛ ዘለናያ። በዚ ድማ ንደቡብ ዝጥምት እዩ። እዚ ደቡብ ዝጥምት ናይ ሰብኡት እዩ። እዚ ንሰሜን ዝጥምት ከኣ ናይ ኣንስቲ እዩ። ማዕጾ ብሉ ገለ ብሉ። ኩላ ትረአ። ኩልኻ ትረአ ኢኻ ከለኻ ጉድጓድ እዩ። ዳሕራይ ብድሕሪኡ እንታይ ገይሩ? እዚ ሽንቲ ምንቲ ገለ መለ ገለ ነቲ ዚንጎ ዝጋርዶ ናይ ደቂ ኣንስትዮን ናይ ደቂ ስታይን በሊዕዎ ከይዱ። በቃ ሕጂ ኣይግድስን እዩ። መጺኻ ንስኻ በዚ በጣዕጣዕጣዕ ተብል፣ ሰበይቲ መጺኣ ድማ በቲ ድሕሬኻ። ያው ክሳይ ህይወት ነይሩ፣ ያ። ህይወት ነይሩ። ኣይብተካን እዩ። እሳ ጥራይ ነዛ ክሳይ፣ ነዛ ስንኩላን ንምዃኖም ገለ ደገ ንክወፁ ወይ ንኸብሉ። ኣይስግሮምን እዩ፣ ይነጥሩ። ከመይ ይነጥሩ፣ ብሓንቲ ኢዶም ብእግሮም ወላ ስማኒ፣ ኣብ መርዓ፣ እቲ ሓደ ኢዱ ቆራፅ፣ ምስቲ ሓደ ኢዱ ቆራፅ ከምዚ እንዲዮም ዘጣቕዑ። ዘጣቕዑ ከምዚ። ክካሰቡ ከለዉ ኸ? እዛ መስሓቢት ኣላ። ምርኩስ። ዓንቀሪቦ። ዝጋምቤት መትሓን ትስሕበካ። ስማዕ እስከ፣ በዓል ኣቦይ ከበደ ቴስታ ክታርም ከላ እኮ። ኣቦይ ከበደ እኮ ከምኦም ድሒል ኣብ ዓለም ሰብ እኮ ኣይነበረን። እስኻ ከብቲ ክሓርዱ ከለዉ፣ ንስኻ ክሳዱ ከተትሕዞም ኣለካ ጥራሕ ነታ ከብቲ። ከምዛ ገይሮም ኮፍ በዛ ሓንቲ ኣቢልዋ። ኢዶም ሲ? ኮፍ ኣቢሎም፣ ክጠብሑ ከለዉ ተኣምር እዩ። ሓደ መዓልቲ ሺላ መሰ ሸንኮሮም ሲ በቲ ቆርበት ናይቲ ከብቲ ተዓቢሎም ሲ ገብጊቦም። ከም ገይሮም። ቆርበት ስኻ ሽዱሽተና እኳ ኢና ዘይንዕሎ። ግድን ምንታይ ድዮም ዝኾኑ ዋላ ፊዚካል ገለ ከምዚ ጸላኢ ኢለቱ። ኣብዚ ገብጊቦሞ። ዋ፣ ሓንቲ ኢሉ። በታ ሓንቲ፣ እዚኣ እንዳ ስዒድ፣ እንዳ ኣቦ ስዒድ ሓጎስ ትበሃል። እዚኦም ጸራሪጎም፣ መዓት ወጻኢታት ኣውጺኦም እዮም። እንታይ እዩ ቀደም ነይሩ ጸገም? ከይተሰርሐ ናትካ ሕጂ ንሜዳ ትወጽእ። ሕጂ ከምኡ ኢሉ ክጸንሓልካ ኢኻ ትደሊ። ዋ። ደርጊ ግን ጠቁሙ ገለ ዝብል፣ ሕጂ እቶም ኣብ ነገር ክኣትዉ ዘይደልዩ ከምዚ ሪሞት ኤርያ ረኺቦም ባዕሎም ፈናቒሎም ከምዚ እማን እዩ ሕሰቦ። ድዋዕ ኣቢሎም ዝሰርሕዎ ምስ ሰብ ከም በዓል ኣማን፣ ኣማን ወዲ ዓሽከር ኣይረኣኻዮን ዲኻ? ናይ ክንደይ ዓመት ቀደም፣ ቀደም፣ ቀደም ኢምፔሮ ይሰርሕ ነይሩ፣ እቲ እንዳ ፓስተ። እቲኣ ናቶም ከምኡ እያ። ጓሓፍ ነይራ፣ ናቶም እያ። ናይ ስዒድ ሓጎስ፣ ናቶም። ናበይ ስዒድ? ዋ፣ ናቶም፣ ዋ። እዚኣ ኸኣ ኣበይ ክሶ ዝሰርሑ እያ፣ እዚኣ ኣበይ ኪዳነ ድዮም ሰሪሖም? ኪዳነ ገብረ መስቀል። ዋ፣ እዚኣ እንዳ ኣበይ ኪዳነ ገብረ መስቀል እያ። እዚኣ እንዳ ኪዳነ ገብረ መስቀል። ዋ። ሕጂ እታ ዶቦዚቶ ትበሃል ከምዚ ኢላ እንድያ። ዋ። ባለ ሽዱሽተ ኮይና። እዚ ኸ እንዳ ቀሺ ሃይለ? እዚኣ እንዳ ኣቦይ ቀሺ ሃይለ ኸኣ ምሳና፣ ምስ ዶቦዚቶ በዓል ኢቶም። ምሳና፣ በዓል ኢቶም። በዓል ሃና፣ በዓል ትንሱእ። ትንሱእ፣ ዓርክና ኸ? እዚ መን ሽሙ እታ? ኣታ ሎምሲ ክንኣርግ ደሊና መስለኒ። ዋ። በቃ። ዶር ቱ ዶር፣ ዶር ቱ ዶር። እዚኣ እንዳ ሽሜ፣ ሽመላሽ። እንዳ ኣቦይ ሽመላሽ እያ እዚኣ። እዚኣ እንዳ ሽሜ እያ። እዚ ሕጂ መዓት ህዝቢ ዝሓዘ ቦታ እዩ እዚ። ዋ። ውሽጢ በዓል እንዳ ኣፓና። ኣፓና፣ ወ፣ እንዳ የማነ ኣፓና። ዋ። በዓል ተኽሊት ሓዉ። ዋ። ዋላ ኣብቲ ከማን በዓል ወዲ ስምዒሎም ሕጂ ካብ ደቦይሶ ከመይ ጌርካ በዓል ወዲ ስምዒሎ ሕጂ ዋ። እዛ እዮም። እዚኣ እንዳ ኣቦይ ምሕረተኣብ እያ። እንዳ ኣቦይ ምሕረተኣብ፣ ዋ። እንዳ ምሕረተኣብ። ሳላ። በራኾችን እንዳ ኣባ ፋኖ እውን ኣብዚ ነይሮም። ነይሮም እንዲዮም። ዋ። ስኢልካ እዚኣ? እዚኣ ኸኣ እንዳ ተኸስተ መንገሻ። እዚኣ ስኢልካ? እዚኣ እንዳ ኣቦይ ስዒድ። እዚኣ እንዳ ዓረቦ ማለት እዩ። ስዒድ፣ ኣቦይ ስዒድ። ኣብራሂም ስዒድ፣ ንዓረቦ። ዓረቦ። ሓማሴን እዩ። ዓረቦ ጌርካ፣ ዋ። ስፖርታዊ ነይሩ። ዓላሚ ነይሩ። ዓላሚ፣ ዓላሚ ናይ ዓላሚ ኩዕሶ ነይሩ። ነይሩ፣ ዋ። ሓማሴን ድዩ ገለ መለ ዕልም ነይሩ። ዋ። እዚኣ ኸኣ እንዳ ባሻይ ኪዳኑ፣ እንዳ ጆን። እንዳ ጆን፣ ዋ። ጆን ብሽክለታ ገዚኤናሉ ድዩ እብለካ። ስፖርቲቮ። ኣርባዓ ኣስመራ፣ እዚ ናይ ክሳይ ገዛ ሸይጠን ናይ ማይ ጨወት ብሽክለታ፣ ጆን፣ ሕጂ ጆን ንብሎ። በርካ ኣሜሪካ ንሞቶ እንዲዮም ዘሎ ነይሮም። እሱ ብለካ ሽዑ ብሽክለታ ጆን ኣውፂናሉ። እንዳ ወዲ መን እያ እቲኣ ኸ? ወዲ ከኣሎ። እንዳ ወዲ ከኣሎ እቲኣ። መን እዩ ሽሙ? እዚ እንዳ በዓል ፀሃይ እምባየ ነበረ። ዋ፣ በዓል ፀሃይ እምባየ ገለ ዝነበርዎ እዩ። ዋ፣ በዓል፣ ዋ። እዚኣ እንዳ ያዕቆብ ገብረ። ያዕቆብ ጋራጅ። ያዕቆብ ጋራጅ እዚኣ። ዘስራሓ እያ እዚኣ። እዋ። ያዕቆብ ጋራጅ። እዚኣ እንዳ ወዲ ገረ ማርያም። እዋ፣ እንዳ ጊደ ገረ ማርያም። ጊደ ገረ ማርያም። እዚ ኸኣ ጸራሪቡ ዝሰርሓ እዩ። እዚኣ ኸኣ ጸራሪቡ ዝሰርሓ እዩ። ኣዋ። እዚኣ እንዳ እዚኣ እንዳ ኣቦይ ኑርየ። እንዳ ኣደይ ሓሊማ ድያ ንባህላ? ኣደይ ፋጥማ። ፋጥማ። እንዳ ኣቦይ ኑርየ፣ በዓል ማሕሙድ፣ በዓል፣ ሙባረክ። ሙባረክ። እዚኣ ሃጓፍ ነይራ ዝተሰርሐት እያ። ዳሕራይ ዝተሰርሐት እያ። እዚኣ እንዳ ፍሳሄ። እዚኣ እንዳ ፍሳሄ። እዋ። እዋ፣ ኣርባዓ ኣስመራ ኮይኖም እዚኣ እንዳ ኣቦይ ክብሮም ገረሱስ እያ እዚኣ። ክብሮም፣ ኖ፣ ኖ፣ ክብሮም በራኺ። በራኺ። እዚኣ እንዳ ክብሮም በራኺ። እዋ፣ ድኳን ነይራ እዋ። እዚኣ። ብጣዕሚ ሓያል ዛንታ፣ ሓያል። ዋ። ሕጂ ብታ ዳስ ተሰሪሓታ ዘላ ኸኣ እንዳ ሞይ ነይራ፣ እንዳ ስዋ። እዋ፣ እንዳ ለተርፌል። እንዳ ለተርፌል። እንዳ ለተርፌል ነይራ። ዋ። ስለዚ ምስ በዓል ቋንጤ ምስ በዓል ቋንጤ ተሰትዩ። ቋንጤ ስዋ ትፈቱ ነበረት። ንበይና ዓይነት እያ። እዚ ሆላንድ ኣሎ። እዚኣ ሃጓ።